ሰባት ዝንዕቑኻ ሕሱማት ስለ ዝኾኑ ጥራይ ዘይኮነስ፣ ንስኻ ክትነዓቕ ፍቓድ ስለ ዝሃብካዮም እዩ። ንኹሉ ሰብ ክትሕግዝ ትጓየ፣ ንኹሉ ሰብ ትድንግጽ፣ ንኹሉ ሰብ ሕራይ ትብል። ግን ኣብ መወዳእታ እቲ ዝተሓተ ግምት ዝወሃቦ ሰብ ንስኻ ኢኻ። ስለምንታይ? ምኽንያቱ ዓለም ንሕያዋይ ሰብ ዘይኮነስ ንብቑዕ ሰብ እያ እተኽብር። ሎሚ ነቲ ሕያዋይነት ዝመስል ግን ንኽብርኻ ዝቐትል ስነ ልቦናዊ ሕማም ክንሰባብሮ ኢና። ብፍላይ እታ ራብዐይቲ ነጥቢ መብዛሕትኡ ሰብ ጽቡቕ ባህሪ ኢሉ ዝሓስባ ግን ንኽብረትካ ዝቐትል ዓቢ ጌጋ እያ። ክሳብ መወዳእታ ጽንሑ፣ ንሳ እንታይ ምዃና ክነግረኩም እየ። ነዛ ቪድዮ ላይክ ብምግባር ጀምሩ። ስድራ ናይዚ ቁም ነገር ቻነልና ተዘይኮይንኩም ድማ ከምዚኦም ዝበሉ ጠቐምቲ ቪድዮታት ኣብ ሰሙን ክልተ ግዜ ንክበጽሐኩም ሰብስክራይብ ብምግባርን ናይ ደወል ምልክት ብምንካእን ኣባል ስድራ ቤትና ይኹኑ። እቲ ቀዳማይ ደረት ምግባር ወይ ድማ ሴት ባውንደሪስ እዩ። ብዙሕ ሰብ ደረት ክበሃል ከሎ ንሰባት ክትጸርፍ ወይ ክትግስጽ ይመስሎ። ጌጋ እዩ። ደረት ማለት ንሰባት ኣይትሕለፉ እትብለሉ መንደቕ ዘይኮነስ ንርእስኻ እትገብሮ ሕጊ እዩ። ገሊኦም ሰባት ኣለዉ፣ ምሳኻ ክራኸቡ ከለዉ ኩሉ ግዜ ብዛዕባ ሕሰሞም፣ ብዛዕባ ሕሜት፣ ብዛዕባ ጭንቀት ጥራይ ዘውርዱልካ። ንስኻ ድማ ከየሕፈርካዮም ትሰምዖም። ንስኻ ንዕርክነት ኢልካ ትገብሮ ዘለኻ ትኸውን። ንሳቶም ግን ከም መውረዲ ጓሓፍ ወይ ድማ ትራሽ ካን እዮም ዝቖጽሩኻ። ስምዒተይ ክትርብሹ ፍቓድ ኣይህብን በል። ካብዚኦም ዓይነት ሰባት ርሓቕ። ንኹሉ ሰብ ኣብ ኩሉ ሰዓት ንኹሉ ጻውዒት ሕራይ ትብል እንተኾይንካ ግዜኻ ዋጋ የብሉን ማለት እዩ። ግዜኻ ዋጋ ምስ ዘይህልዎ ድማ ንስኻ ዋጋ የብልካን። ንሰባት ኣብ ዝደለየሉ ሰዓት ዘይኮነስ ንስኻ ኣብ ዝጥዕመካ ሰዓት ምላሽ ሃብ። ገሊኡ ሰብ ዋዛ እናመሰሎ ክንዕቐካ ይፍትን እዩ። ኩሉ ሰብ እናሰሓቐ ስለ ዝሰሓቕካ ጥራይ ክብርኻ ኣይሕሉን። ዘይጥዑም ዋዛ ምስ ዝመጽእ ስቕ ኢልካ ኣዒንቶም ጠምት፣ ኣይትስሓቕ። እቲ ስቕታኻ ካብ 1000 ቃል ንላዕሊ ደረትካ የፍልጦም። ሕጂ እታ ቀዲመ ዝነገርኩኹም ዓባይ ጌጋ ክነግረኩም እየ። ሰባት ደረት ክሰርሑ ከለዉ ዝገብርዋ ዓባይ ጌጋ ብቓላት ምልማን እዩ። ንሰባት በጃኹም ከም ዘይትግበሩኒ ኢልካ ኣይትለምኖም። ሰብ ደረትካ ምስ ዝጥሕስ ብተግባርካ ተዛረብ። ስምዒትካ ዝሃሰየ ሰብ ስልኪ ኣይተልዕለሉ። ርሓቆ። ግዜኻ ዘባኸነ ሰብ ካልኣይ ዕድል ኣይትሃቦ። ዓለም ንቃላትካ ዘይኮነስ ንተግባርካ እያ ትሰምዕ። ደረት ምግባር ንሰባት ካባኻ ከም ዘርሕቑ ይገብሮም እዩ ዝብል ፍርሒ ኣለካ ዶ? ብኣንጻሩ ሰባት ብዝያዳ ክስዕቡኻ ዝገብር ሓደ ስነ ልቦናዊ ስልቲ ኣሎ። ሰባት ንወርቂ ስለምንታይ የኽብርዎ? ምኽንያቱ ውሑድ ስለ ዝኾነ። ንስኻ እውን ንኹሉ ሰብ ኣለኹ ምባል ምስ እተቋርጽ ዋጋኻ ይውስኽ። ኣይፋል ምባል ማለት ንሰባት ምጽላእ ዘይኮነስ ንርእስኻ ምፍቃር ማለት እዩ። ካልኣይ፣ ንኹሉ ሰብ ምሕጓስ ወይ ድማ ዘ ፒፕል ፕሊዘር ትራፕ። ሕጂ ናብቲ ዝዓበየ ቀታሊ ክብሪ ክንመጽእ ኢና። ንኹሉ ሰብ ክተሐጉስ ምጽዓር ወይ ድማ ፒፕል ፕሊዚንግ፣ መብዛሕትኡ ሰብ ንኹሉ ሰብ ሕራይ ምባል ከም ምልክት ሕያዋይነት ይርእዮ። ግን ሓቁ ክነግረኩም፣ እዚ ሕያዋይነት ዘይኮነስ ፍርሒ እዩ። ስለምንታይ ደኣ መጻወድያ ዝኸውን? ንኹሉ ሰብ ሕራይ ክትብል ከለኻ ሰባት ዝመሃርዎ ነገር ኣሎ። እዚ ሰብ እዚ ናይ ገዛእ ርእሱ ድሌት የብሉን። ሰባት ንዓኻ ከም ፐርሰናሊቲ ዘለዎ ሰብ ዘይኮነስ ከም መሳርሒ እዮም ዝቖጽሩኻ። ሕያዋይ ሰብ ክሕግዝ ስለ ዝደለየ ሕራይ ይብል። ፒፕል ፕሊዘር ግን ሰባት ከይጸልኡኒ ወይ ከይሓርቁኒ ኢሉ ሕራይ ይብል። ንኹሉ ሰብ ክተሐጉስ ክትጽዕር ከለኻ ከም ማይ ኢኻ ትኸውን። ማይ መልክዕ የብሉን። ናብ ዝገበርካዮ ዕትሮ ይለዋወጥ። ንስኻ እውን ምስ ሰብ ክትከውን ከለኻ ሰሓቒ፣ ምስ ሓረቕቲ ክትኸውን ከለኻ ተሰማማዒ፣ ምስ ኩሉ ትለዋወጥ እንተኾይንካ ሰባት ንመንነትካ ኣየኽብርዎን። ምኽንያቱ መንነት ስለ ዘይብልካ። እቲ ዝኸፍአ ንዕቀት ካብ ሰባት ዘይኮነስ ካብ ርእስኻ እዩ ዝጅምር። ንሰባት ክተሐጉስ ኢልካ ድሌትካ ምስ ተጥፍእ ንርእስኻ ኣነ ዋጋ የብለይን እናበልካ ኢኻ። ንርእስኻ ዘየኽበርካያ ሰባት ከመይ ገይሮም ከኽብሩኻ? ንኹሉ ሰዓት ኣለኹ ትብል እንተኾይንካ ግዜኻ ዋጋ የብሉን። ግዜኻ ዋጋ ምስ ዘይህልዎ ድማ ንስኻ ዋጋ የብልካን። ንሰባት ኣብ ዝደለየሉ ሰዓት ዘይኮነስ ንስኻ ኣብ ዝጥዕመካ ሰዓት ምላሽ ሃብ። ኣይፋል ክትብል ከለኻ ሰባት ዝጸልኡኻ ይመስለካ ይኸውን። ብኣንጻሩ ኣይፋል ምባል ምስ ትጅምር እዩ እቲ ሕራይ ትብለሉ ግዜ ሓይሊ ዝረክብ። ዘይተመቸወካ ነገር ምስ ዝመጽእ ብዘይ ይቕሬታ ኣይፋል በል። ንኹሉ ሰብ ክተሐጉስ ምጽዓር ማለት ንርእስኻ ንሞት ኣሕሊፍካ ምሃብ ማለት እዩ። ክብርኻ ንምምላስ ካብ ሎሚ ጀሚርካ ሓንቲ ነገር ጥራሕ ግበር፣ ንርእስኻ ኣቐድም። እቲ ሳልሳይ ድማ ኩሉ ግዜ ምርካብ ወይ ድማ ዘ ኦቨር ኣቬይላቢሊቲ ትራፕ እዩ። ሕጂ ናብታ ንብዙሓት ሰባት ዋጋ ዘይብሎም እትገብሮም ነጥቢ ክንመጽእ ኢና። ልዕሊ ዓቐን ምርካብ ወይ ድማ ኦቨር ኣቬይላቢሊቲ። ሰባት ንዘይርከብ ነገር እዮም ዋጋ ዝህቡ፣ ንኹሉ ሰብ፣ ኣብ ኩሉ ሰዓት፣ ንኹሉ ዋዛ ኣለኹ ትብል እንተኾይንካ፣ ንስኻ ንሰባት ግዜየይ ዋጋ የብሉን ኢኻ ትብሎም ዘለኻ። ስለምንታይ እዩ ወርቂ ክቡር ዝኾነ? ምኽንያቱ ስለ ዘይርከብ። ስለምንታይ እዩ ሓመድ ዋጋ ዘይብሉ? ምኽንያቱ ኣብ ኩሉ ስለ ዝርከብ። ንስኻ እውን ንኹሉ ጻውዒት ቀልጢፍካ ሕራይ ምስ እትብል፣ ንኹሉ ሜሴጅ ኣብ ሰከንድ ምስ እትምልስ፣ ሰባት ከም ወርቂ ዘይኮነስ ከም ሓመድ እዮም ዝቖጽሩኻ። ጸሓይ ኩሉ ግዜ ስለ እትበርቕ ዋጋ ኣይንህባን ኢና። ግርምቲ ወርሒ ግን ውሑድ ግዜ ስለ እትመጽእ ኩሉ ሰብ ክርእያ ይደሊ። ንስኻ ኩሉ ግዜ ንሰባት ኣቬሌብል ምስ እትኸውን፣ ምስ እትመጽእ ባህ ኣይብሎምን፣ ምስ እትተርፍ ድማ ኣይናፍቑኻን እዮም። ሰብ ንዓኻ ከኽብረካ እንተኾይኑ ምስኣንካ ክስምዖ ኣለዎ። ኩሉ ግዜ ኣብ ጎኖም ተደፊእኻ እንተለኻ ግን ንኽብርኻ ቦታ የብሎምን። ምርሓቕ ማለት ንሰባት ምጽላእ ዘይኮነስ ንርእስኻ ስራሕን ግዜን ከም ዘለካ ምፍላጥ እዩ። ስልኪ ምስ ተደወለልካ ኣብ ቀዳማይ ጻውዒት ኣይተልዕል። መሴጅ ምስ ተላእኸልካ ድማ ኣብ ሰከንድ ኣይትመልስ። ስራሕ ከም ዘለካ፣ ግዜኻ ክቡር ምዃኑ ብተግባር ኣርእዮም። ቅድም ስርሐይ፣ ድሕሪኡ መዘናግዒየይ በል። ሰብ ሓገዝ ምስ ሓተተካ ድማ ቀልጢፍካ ሕራይ ኣይትበል። ክሓስበሉ ወይ ግዜ እንተሃልዩኒ ክርእዮ እየ በል። እዚ ድማ ዋጋኻ ኣብ ቅድሚ ሰባት ብርክት የብሎ። ግዜኻን ህላወኻን ንኹሉ ሰብ ብነጻ ኣይትሃብ። ክቡር ሰብ ማለት ውሑድ ዝርከብ ሰብ እዩ። ክብርኻ ንምምላስ ካብ ሎሚ ጀሚርካ ሓንቲ ነገር ግበር። ንርእስኻ ቢዚ ግበራ። ሕጂ ናብታ ቀዲመ ዝነገርኩኻ መብዛሕትኡ ሰብ ብሉጽ ባህሪ ኢሉ ዝሓስባ ግን ንኽብርኻ ዝሃስያ ራብዐይቲ ነጥቢ ክንመጽእ ኢና። እዛ ነጥቢ እዚኣ ካብቲ ሰባት ንዓኻ ዝህቡኻ ግብረ መልሲ ንላዕሊ ንዓኻ ውሽጣዊ ሰላም እውን እትኸልእ እያ። ራብዓይ፣ ልዕሊ ዓቐን ትሕትና ወይ ድማ the trap of excessive humility። ሕጂ ናብታ ዝበዛሕና ሰባት ከም ጽቡቕ ባህሪ እንቖጽራ ግን ክብርና ብቐጥታ እትቐትል ነጥቢ ክንመጽእ ኢና። ልዕሊ ዓቐን ትሕትና። ትሕትና ማለት ንርእስኻ ምውራድ ማለት ዘይኮነስ ንርእስኻ ብትኽክል ምርዳእ ማለት እዩ። ብዙሕ ግዜ ሰባት ምስ ዝንእዱኻ፣ ኣይ የለን፣ እዚኣ እኮ ተራ ነገር እያ፣ ኣነ እኮ ብዙሕ ኣይፈልጥን እየ ትብል ዶ? ንስኻ ትሕትና ተርኢ ዘለኻ ይመስለካ ይኸውን፣ ንሰባት ግን ኣነ ዋጋ የብለይን ኢኻ ትብሎም ዘለኻ። ሰባት ድማ ብቓላትካ ይኣምኑኻ። ብዛዕባ ርእስኻ ሕማቕ ዋዛ ክትጻወት ከለኻ ወይ ድኽመትካ ጥራይ ክትዛረብ ከለኻ፣ ንሰባት ንዕኡ ክትንዕቕዎ ትኽእሉ ኢኹም ዝብል ቀጠልያ መብራህቲ ተብርሀሎም ኣለኻ። ንስኻ ንርእስኻ ክትከላኸል ዘይከኣልካስ ሰባት ከመይ ገይሮም ክብሪ ክህቡኻ? ብዙሕ ሰብ ክብርኻ ምሕላው ምስ ትዕቢት የደናግሮ እዩ። ትዕቢት ማለት ካብ ኩሉ እበልጽ እየ ኢልካ ንሰባት ምውራድ እዩ። ክብሪ ወይ ድማ ዲግኒቲ ግን ካብ ካልኦት ባእታታት ዋጋ ኣይበልጽን፣ ግን ድማ ኣይትሕተን ኢልካ ንርእስኻ ምእማን እዩ። እምበኣርከስ ካብዚ መጻወድያ ክትወጽእ እዚኦም ግበሮም። ቀዳማይ፣ ምስጋና ብኽብሪ ተቐበል። ሰብ ምስ ዝንእደካ የቐንየለይ ወይ ተሓጒሰ በል እምበር ንስራሕኻ ኣይተቃልሎ። ንስራሕኻ ምስ እተቃልሎ ነቲ ዝነኣደካ ሰብ እውን ጌጋ ኣለካ ትብሎ ከም ዘለኻ ሕሰብ። ምስጋና ምስ መጸካ ስቕ ኢልካ የቐንየለይ በል። ካልኣይ ድማ ብዛዕባ ርእስኻ ዘለካ ኣዘራርባ ቀይር። ኣብ ቅድሚ ሰባት ድኹማት ቃላት ኣይትጠቐም። ክፍትን እየ ኣብ ክንዲ ምባል ገብሮ እየ በል። ይቕሬታ ምባል ኣይተብዝሕ፣ ብፍላይ ጌጋ ኣብ ዘይገበርካሉ ኩነታት። ሳልሳይ ድማ ድምጺ ምምጥጣን እዩ። ድምጽኻ ሓቢእኻ ክትዛረብ ከለኻ መሬት እናረኣኻ ትሕትና ኣይተርኢ፣ ትብዓት ኣርኢ። ኣዒንቲ ሰብ እናጠመትካ ድምጽኻ ኣነጺርካ ተዛረብ። እዚ እዩ እቲ ናይ ሓቀኛ ጨዋ ሰብ ክብሪ። ንርእስኻ ዘየኽበርካ ሰባት ከመይ ገይሮም ከኽብሩኻ? ክብርኻ ንምምላስ ካብ ሎሚ ጀሚርካ ሓንቲ ነገር ግበር። ብዛዕባ ርእስኻ ጽቡቕ ጥራይ ተዛረብ። እቲ ሓምሻይን ናይ መወዳእታን ድማ ሕሜትን ወረን እዩ፣ ወይ ድማ the gossip trap። ሕጂ ናብታ ንኽብርኻ ኣብ ቅድሚ ሰባት ሓመድ እትገብሮ ነጥቢ ክንመጽእ ኢና። ሕሜትን ወረን። ብዙሕ ሰብ ምስ ሰባት ንምቕራብ ወይ ተቐባልነት ንምርካብ ኢሉ ብዛዕባ ካልኦት የዕልል እዩ። ግን ሓቂ ክነግረኩም፣ ሕሜት ንኽብርኻ ዝሽቅጥ ሕሱር ተግባር እዩ። ምስ ሓደ ሰብ ኮይንካ ብዛዕባ ሳልሳይ ሰብ ክትሓሚ ከለኻ፣ እቲ ዝስምዐካ ዘሎ ሰብ ብልቡ ዝሓስቦ ሓደ ነገር ኣሎ። እዚ ሰብ እዚ ሎሚ ምስኡ ኮይነ ክሓሚ ከለኹ፣ ጽባሕ ድማ ምስ ካልእ ኮይነ ክሓምየኒ እዩ። ብኸምዚ ድማ እቲ ሰብ ይስሕቐልካ ይኸውን፣ ግን ከቶ ኣይኣምነካን እዩ። እምነት ኣብ ዘይብሉ ቦታ ድማ ክብሪ የለን። ብዛዕባ ካልኦት ሰባት ጥራይ እተዕልል እንተኾይንካ፣ ሰባት ዝመሃርዎ ነገር ኣሎ። እዚ ሰብ እዚ ናይ ገዛእ ርእሱ ሓሳብ፣ ትልሚ ወይ ዓቢ ዕላማ የብሉን ይብል። ዓበይቲ ሰባት ብዛዕባ ሓሳብ የዕልሉ፣ ተራ ሰባት ድማ ብዛዕባ ሰባት የዕልሉ። ንስኻ ኣየናይ ኢኻ? ሰባት ብዛዕባ ሓደ ሰብ ሕማቕ ክዛረቡ ከለዉ፣ ንስኻ ኣብቲ ዕላል ተሳታፊ ዘይምዃንካ ዓቢ ክብሪ እዩ። ኣነ ብዛዕባ ሰባት ምዕላል ኣይፈቱን እየ ኢልካ ስቕ ምባልካ፣ ንስኻ ልዑል ስነ ምግባር ዘለካ ብርቱዕ ሰብ ምዃንካ ዘርኢ ምልክት እዩ። ልሳንካ ክብርኻ ክትሃንጽ ትኽእል እያ፣ ክብርኻ ክትቀብሮ እውን ትኽእል እያ። ክብርኻ ንምምላስ ካብ ሎሚ ጀሚርካ ብዛዕባ ሰባት ምዕላል ኣቋርጽ። ነዛ ቪድዮ ክሳብ መወዳእታ ስለ ዝተዓዘብኩማ ኣዝየ የመስግን። እንተፈቲኹማ ጥራሕ ላይክ፣ ስድራ ናይዚ ቁም ነገር ቻነልና ተዘይኮይንኩም ድማ ከምዚኦም ዝበሉ ጠቐምቲ ቪድዮታት ኣብ ሰሙን ክልተ ግዜ ንኽበጽሑኹም ሰብስክራይብ ብምግባርን ናይ ደወል ምልክት ብምንካእን ኣባል ስድራ ቤትና ይኹኑ። የቐንየለይ። ሰላም ቅነ።